ጅነ ፕላስቲክ ዎሮ ምነ ክምሰል ዳይም ወእጊድ ለኢለአብል ሓጀት እንዴ ትረአ ዲብ ኩሉ ወራታት እግል ልክደም ቃድር ሀላ። ዎሮ ምነ ደማነት እግል ተህሌ እግሉ ለለቀድሮ ጋር፣ እት ክል ሓለት ጀው እግል ልክደም ቀዲሩ እንዴ ኢገብእ፣ እንዴ ኢለአብር ብዙሕ ስኒን ሰበት ጸኔሕ ቱ። እብሊ እት ሕኩመት ኤረትርያ ዲበ ገብእ ለሀለ ወራታት ዐማር ወብንየት ተሕትየት ፕላስቲክ ወፍንቱይ ዲብ ሐርስ ዶሩ እግል ለዓቤ ወእግል ለህሌ እግሉ መስነዕ ለአሰሰት። ኣብዚ ዝሓለፈ እንድሕር ኢልና ክንዛረብ ኮይና ስጋብ እዚ ሕጂ ዳርጋ 11 ዓመት ገይሩ ኣሎ እዚ ትካል እዚ። እዚ ትካል እዚ ኸኣ ኣብ ከቢድ ንጥፈታት እዩ ዘሎ። ክሳብ ሕጂ ካብ ንጥፈታት ጠጠው ኢሉ ኣይፈልጥን እዩ። ካብ መዓልቲ ናብ መዓልቲ ግን ዕቤት እንዳገበረ እዩ ዝኸይድ ዘሎ። ዓማዊል እናጥረየ እዩ ዝመጽእ ዘሎ። ምክንያቱ ፕሮዳክሽንና ኸኣ እንዳዓበየ እዩ ዝኸይድ ዘሎ። እዘን ኣዴታት ኣብዚ ንሪአን ዘለና ሲቪል ሰራሕተኛታት ናይዚ ትካል እዚ ኮይነን፣ ኣብዚ ንሪአን ዘለና ድማ እቲ ቀንዲ ስራሐን ጽሬት ናይቲ ትካል ምሕላውን ካልእ እቲ ጥዕና ወይ ጽሬት ናይቲ ጥረ ነገራትና እውን ካባና እቲ መጀመርያ ዝመጽእ ጥረ ነገር ጽሩይ ክኸውን ከሎ፣ ድሕሪ መስርሕ ወይ እቲ ሪሳይክል ዝኸውን ጥረ ነገር ግን ካልእ ማለይ ናይ ጸጸር ድዩ ካልእ ዓይነት ማተርያላት እውን ክተሓዋወሰና ስለ ዝኽእል፣ ነዚ ዓይነት ጥረ ነገራት እዚ ንኽፈላልያልና ኣብዚ ኮፍ ኢለን ኣብ ምእራይ ተጸሚደን ንሪአን ኣለና። መስነዕ ፕላስቲክ ዎሮ ምነ ዲብ ኤረትርያ ለህለው ዐባይ መሳኔዕ ዲብ ገብእ፣ ቀደም 10 ሰነት ዲብ ግራሪብ በሐር ቀያሕ ዲብ መዲነት ባጽዕ እንዴ ተአሰሰ ክድመት እግል ለሀብ አንበተ። እሊ መስነዕ እሊ እምበል ዕርፍ እግል 24 ሰዓት ለከድም፣ ዐነድር ማይ ጽሩይ ወርሱሕ ለለአፈሬ ዲብ ገብእ፣ ዲብ ኩሉ ገብእ ለሀለ መሻሬዕ ዶሩ ለገዴ ህለ። ኣረ፣ ሕጂ ኣብዚ ከም ንሪኦ ዘለና ክልተ ዓይነት ወይ ሰለስተ ዓይነት ማተርያል ተሓዋዊሰናን ኣለዋ። እዚኣ ጻዕዳ ንሪኣ ዘለና እታ ቀንዲ ጥረ ነገር ወይ እታ ሪሳይክል ዝኾነት ጥረ ነገር ንቱቦ መስርሒ እንጥቀመላ ኮይና፣ ነዚኣ ንምፍላይን እንደገና እዛ ጽልም ኢላ ወይ ግሬይ ከለር ንሪኣ ዘለና ኣብዚ ድማ ካልኣይቲ ከማ ንቱቦ መስርሒ እንጥቀመላ ዓይነት ማተርያል። እዛ ሰማያዊት ንሪኣ ዘለና እዚኣ ከኣ እታ መጽረይት ንማሽንና እንጥቀመላ ወይ ቅድሚ መስርሕ ምጅማርናን ድሕሪ መስርሕ ምጅማርናን እንጥቀመለን ሰለስተ ዓይነት ማተርያላት ኣለዋ ማለት እዩ እዚኣ። እሊ መስነዕ እሊ እብ ክልኦት መዋድ ለከድም ዲብ ገብእ፣ ለዎሮ ጥራይ ምን ካርጅ ለመጽእ ወለካልእ ህዬ ካልኢን ለልሸቄ መዋድ ተረርፍ ቱ። እንጥቀመሎም ጥረ ነገራት ፒቪሲን ብሎው ደንሲቲ፣ ሊኒየር ሎው ደንሲቲ ዝፍለጡ ፖሊታይሊን ዝዓይነቶም ጥረ ነገራት እዮም። እዞም እንጥቀመሎም ጥረ ነገራት ከኣ ኩሎም ካብ ደገ ወይ ብናይ ወጻኢ ሸርፊ ካብ ደገ ተሸሚቶም እዮም ዝመጹ። ንሳቶም ምስ መጹ ድማ ኣብዚ እቲ ክሕወስ ዘለዎ ተሓዋዊሱ፣ እቲ ክሕወስ ዘይብሉ ድማ በይኑ ዝስራሕ፣ እቲ ኣብቲ ናቱ ማሽናት ወይ ኣብ በቦትኡ ተቐሚጡ ድማ ናብ መስርሕ ይውዕል ኣሎ። ለተረርፍ እብ አሽካል ወሕብር ዲብ ለዓርያ ለከድመ እማት እሊ መስነዕ እሊ ዲብ መንበረተን ተቅይር ክምሰል አምጽአ እግለን፣ ምነ መታካይ እደይ ብዕዳም እንዴ ናክፈያ ርሐን እግል ለቅደራ፣ ድራረን እግል ልእተያ ቅዱረን ክምሰል ሀላ ሸርሐያ። እብ ፈድል እሊ ሽቅል እሊ መንበረተን ክምሰል ሰኔት ወተሐሰነትመ ሓክያ። እዛ ትካል እዚኣ ኸ ንዓይ ጽቡቕ እያ ተቐቢላትኒ፣ ጽቡቕ እየ ኸኣ ዘለኹ እስካብ እዛ ሰዓት እዚኣ። ዋላ ዝኣተወ ኣብዚ ትካል ከማን ጽቡቕ እዩ። ማለትሲ ንደቅና ንኣሊ መናብሮና ንብል ኣለና ማለት እዩ። ጽቡቕ ኣለና ንሕና። እዛ ትካል እዚኣ ኸኣ ብእዞም ዋርሳይ ዝተመስረተት ኮይና ናይ ብሓቂ ኢድን ጓንትን ኢና ኣብዚኣ። ናይ ብሓቂ ኢድን ጓንትን ኢና። እቲ ቀዳማይ ነገር ትሪኦ ኣለኻ፣ ኣብቲ ሜዳ እዩ ዘሎ፣ ትሪኦ ኣለኻ። ናይ ምስምማዕ ከኣ ሓፈሻዊ ኣብዚ ገዛ መን እዩ መን እያ ከይተባሃሃልና ኢና ንሰርሕ። ንሕና ማቴርያል ዝእረ እንተሎ ንኣሪ፣ ሓጺን እንተለዎ፣ ዝኾነ ነገራት ተልይዎ ኣጽሪና ንህቦም ነቶም ብጾትና ማለት እዩ፣ ነቶም ደቅና ኣባላት። ናይ ብሓቂ ሓበን ዝስምዓኒ፣ ኣነ ካብቲ ገድሊ መጺአ እዚ ክርኢ ከለኹ ናይ ብሓቂ ሓበን ዝስምዓኒ፣ እዞም ቆልዑ እዚኦም ኣብዚ ተዋፊሮም ከምዚ ክርኢ ከለኹ እዚኦም ኣገልግሎት እዚኦም ከኣ ናይ ብሓቂ ደስ ዝብለኒ። ረኣዮ እዚ ትሪኦ ኣለኻ። እዚ ተተጻዒኑ ከይድ ከሎ ኣይርከብካን እምበር ማርቸዲስ ተጻዓን ቀንዩ ለንቀነ። ናይ ብሓቂ ኣነ ናይ ብሓቂ እየ ዝሕጎስ። ምኽንያቱ ሃገር ብኸምዚታት ክትሪኣ ከለኻሲ ዓብዪ ልብኻ ዘራህርህ እዩ። ሕጂ ኸኣ ብሓፈሽኡ እውን እቲ ሰላም ይመጸና ስለ ዘሎ ካብዚ ንላዕሊ ክንሰርሕን ከነገልግልን ከኣ ደስ ይብለና። ፕላስቲክ ዎሮ ምነ እግል ድዋር ክስሐ ለሰብብ እንዴ ኢልትበላዕ ስያብ 400 ሰነት ለጸንሕ ሰበት ቱ፣ መስናዕ ፕላስቲክ ዲብ ደሐን ድዋር ምን ገብእ ወክስሐ በሐር እብ አውለውየት ለከድም እግሎም ዐባይ ወራታት መንገፎ ቶም። ኣና ኣብ ፋብሪካና ኣብ ደንደስ ባሕሪ ተደኪኑ ዝርከብ፣ ደንደስ ባሕሪ ተደኪኑ ዝርከብ ኣሎ ኮይኑ ከዓኒ ቀዳምነት እቲ ንሰርዖ ጽሬት እዩ። ምኽንያቱ ብከላ ባሕሪ ክንገብር ኣይንደልን፣ ርስሓት ናይ ፋብሪካና ምሳና ከይድ ኣይደልን እዩ። ልዕሊ 15 16 ዝኾና ሰራሕተኛታት ኣለዋና፣ ነቲ ጽሬት ብግቡእ ዘካይዳን ነፍሲ ወከፍ ማተርያል ሪሳይክል ዝገበርናዮ ዝኣርያን ኣብ መሬት ዘዕላን ኣለዋና። ምኽንያቱ ሓንቲ ፍረ ናይ ዝኾነ ይኹን ጥረ ነገር ኣብ ከባቢና ክትወድቕ የብላን። እታ ሓንቲ ጥረ እውን ኣብ ፕሮዳክሽን ዓቢ ለውጢ ስለ ዘለዋ ብጣዕሚ ኢና ንጥንቀቐሉ። እንታይ እዩ ሕጂ እዘን ኣዴታት እዚአን ንሪአን ዘለና ናይ ስራሕ ዕድላት ረኺበን ኣለዋ። እቲ ናይ ስራሕ ዕድላት ረኺበን ዘለዋ ኣብዚ ትካል እዚ፣ እዚ ትካል እዚ ብሃገራዊ ኣገልግሎት ጥራይ ወይ ከም ሃገራዊ ኣገልግሎት ጥራሕ ዘይኮነስ ኣዴታት እውን ምሳና ኣብ ስራሕ ከም ዝሳተፋ፣ እተን ኣብ ስራሕ ዝሳተፋ ኣዴታትና ድማ ነቲ እሱ ከምፅኦ ዝኽእል ናይ ከባቢ ምርሳሕ ንምውጋድ ነቲ ፅሬት ይሕልዋልና ኣለዋ። ፅሬት ከባቢናን ኣብ ገማግም ባሕሪ ምስ ምህላውና ድማ እቲ ባሕሪ ንኸይብከል ወይ ንኸይበላሾ ድማ እዚ ኣዴታት ዝገብርኦ ዘለዋ ንጥፈታት ሓጋዚ ኣርእስቲ ኮይኑ ስለ ዘሎ ናይ ስራሕ ዕድላት ተፈጢሩለን ኣብዚ ኮፍ ኢለን ምሳና ይሰርሓ ኣለዋ። እተን ለሽቅል ምስል እሊ ወክድ ሐጪር ክምሰል ለምደያሁ፣ እት አተላላይ ናይላ ፋብሪከት ምን ገብእ ወመንገፎ ድዋር ዶረን ዋድያ ክምሰል ሀለያ፣ ለሸቁ ሽባን እምበል ዕርፍ ወሕላለ ዲብ ከድመ ዶል ልርእያ፣ ደሚረን ዝያድ ክምሰል ልትረያሕ ወልትበሰጣ ዳግማ። ኣቋማና ብዋርሳይ ዝቆመ ትካል እዩ። ብሃገራዊ ኣገልግሎት ዝቆመ ትካል እዩ። እዚ ሕጂ ብክልተ ኣነ ዝጽውዖ። ምኽንያቱ፣ እቲ ትካል እተን ማሽነሪ ንዕራሪናየን ዘመናውያን እየን፣ ኤሌክትሮኒክ እየን፣ ፕሮግራም እየን። እቲ ወለዶ ንዕራሪናዮ ከዓኒ ምስ እንተሰርሐ ሓድሽ ወለዶ ናይ ዘበና ናይ ኮምፒውተር ሓንጎል ዝምህዝ መንእሰይ ዘለና፣ እቲ ፋብሪካ ብዓብዩ ብመንእሰያት ዝቆመ እዩ። ናይ ብሓቂ ብመንእሰያትና ኢና ንሰርሕ። ከምኡ ክብል ከለኹ ቴክኒካል ማናጀር፣ ፕሮዳክሽን ማናጀር፣ ሓላፍ መኽዘን፣ ሓላፍ ፋይናንስ፣ ምምሕዳር፣ ብምሉኦም እዚኣቶም ሃገራዊ ኣገልግሎት እዮም። ተሓጋገዝቲ ቴክኒክ፣ ኦፕሬተራት፣ ከምኡ ኣብ ቤት ጽሕፈት ዘሎ ብምሉእ እዚ ብሃገራዊ ኣገልግሎት ዝቆመ ትካል እዩ። ነዚ ሞያ እዚ ክኢላታት ዘለዎ ብሃገራዊ ኣገልግሎት እዩ ዝካየድ ዘሎ ስጋብ ሕጂ። ወላ ሓንቲ፣ ወላ ጻዕዳ የብልና፣ ወላ ቻይናውያን የብልናን። ብሃገራዊ ኣገልግሎት እዩ ዝስራሕ ዘሎ። ባዕልና ንባዕልና ከኣ እንዳተቐሳሰብና ኢና ሰሪሕናዮ እዚ ኩሉ ትሪኦ ዘለኻ። ما لاحظته في هذه الشركة، أعضاء وعمال هذه الشركة من منتسبي الخدمة الوطنية جميعهم، ما عدا المدير العام. أما مسؤول القسم الفني، مسؤول المخازن، المسؤول المالية، كلها من منتسبي الخدمة الوطنية. ነዚ ትካል እዚ ክኢላ ተመዲብዎ ክብለካ ኣይክእልን። ምኽንያቱ ኩሉ እቲ ናብዚ ዝተመደበ ሰብ ኣብዚ ትካል እዚ ደኣ እምበር ነቲ ክእለት ኣብዚ ትካል እዚ ዘንጸባርቖ ዘሎ ካብ ደገ ሒዝዎ ዝመጸ ሰብ የለን። ምኽንያቱ እዚ ትካል እዚ ንመጀመርያ እዩ ኣብ ኤርትራ ንመጀመርያ ኣብዚ ቦታ እዚ እዩ ተተኺሉ። ኣብ ካልእ ቦታ ኣይነበረን። ስለዚ ብዛዕባ እዘን ማሽናት እዚኣተን ሌላ ዝጸንሐ ሰብ ወላ ሓደ ሰብ ኣይነበረን። ካብ መበገሲ ግን መጀመርያ እዘን ማሽናት እዚአን ምስ መጻ ንኸረክቡ ወይ ብቕዓተን ንኸነጽሩልና፣ ብቑዓት ድየን ኣይኮናን ንኸፍትኑ፣ ካብ ጥልያን እቶም ናተን ክኢላታት ወይ እቶም ምስኦም ዝመጹ ሰባት ነይሮም። ንሳቶም እውን ኢጣልያውያን እዮም። ካብቶም ኢጣልያውያን እቲኦም ነቲ ሞልድታት ወይ ነፍሲ ወከፍ ዓይነት ሞልድ እንዳተፈተነ ከሎ ግን ምስኦም ተጸጊዕካ ናይ ምስራቕ ባህሪ ኣሎ ማለት እዩ። እቲ ናይ ምስራቕ ዝብለካ ዘለኹ ቅዱስ ስርቂ እዩ። ሕማቕ ስርቂ ኣይኮነን፣ ቅዱስ ስርቂ ኮይኑ ነቲ ንሳቶም ዝጥቀምሉ ዘለዉ ቴክኒክ ወይ እቲ ንሳቶም ዝጥቀምሉ ዘለዉ ሜላ ብቕዓት ናይታ ማሽን ንኸርእዩ ክብሉ ሰርሑ ስለ ዘለዉ እቲ ናይ ብሓቂ ብቕዓቶም ስለ ዘርእዩኻ ንስኻ ኸኣ እቲ ዘድልየካ ነገር ካብኣቶም ትወስድ ማለት እዩ። ብድሕሪኡ ግን ናትካ ምብልሓትን ናትካ እንዳተረዳዳእካ እዚ እባ እዚ እባ እንዳተባሃልካ ኢሂን ምሂን እንዳተባሃልካ ትኸዶ ኣብ ምሉእ ብቕዓት ከብጽሓካ ይኽእል ማለት እዩ። ክሎም ምን ክል ከልፍየት ወተጅርበት ለመጽአው ሸቃለ ናይ እሊ መስነዕ እሊ፣ እበ ምን ሕድ ምዕልከ ለልትከሰብ ተጃርብ ወፍክር፣ ምኤምረት ወሰብ መቅደረት እንዴ ትበደለው፣ ለዲብ ብዕዳት ድወል እብ ሰብ መቅደረት ካርጅ ለገብእ ወራታት ወምን ከዝነት ሕኩመት አላፈ ለከምትት ፈድላ ትፈትሐ እግሎም በክት መትነፋት ነገአው ምህነት ካስባም ህለው። ዓቕምና መጀመርታ ድሩት እዩ ነይሩ። ብ12 ሰብ ኢና ተበጊስና። ኣብ 12 ሰብ ክንብገስ ከለና ናይ 5 መዓልቲ ናይ ምትካል ጉዕዞ ናይተን ማሽን እዩ ነይሩ። ኣብዚአን ካባና ዝሓይሽ ሓደ ሰብ እዩ ነይሩ፣ ኣብ ናይ ግሊ ፋብሪካ ፕላስቲክ ዝሰርሕ ዝነበረ። ካብዚኦም ተበጊስና ግን ብምሉኡ ነዚ ዓቕሚ ሰብ ናይዚ ገዛ ዘሎ ብቑዕ ናይ ቴክኒክ ክንገብሮ ዝኸኣልና ዓቢ ጻዕሪ ወሲድልና። ብጣዕሚ ከቢድ ጻዕሪ ወሲዱ ኣብ መወዳእታ ከኣ እቲ ዝዓበየ ዓወት በጺሕናዮ። ሕጂ ኣብዚ ዘለናዮ ሰዓት ካብ ዝኾነ ይኹን ሓጋዚ ዝበሃል ውሽጥና እንተዘይኮይና ክሳብ ሕጂ ዘጸገምናዮን ዘበልናዮን የለን። ንባዕሉ ስፔራት ናተን እንዳዳሪኻ ገለናት ገለመለ ካብ ደገ ዝጠለብ እዩ ዝበጽሕ። ኣብዚ ተመኩሮታትን ገለናት ገለመለን ዘጥረናዮ ግን ኩሉ ብዓቕምና ሞዲፊካታት እንዳገበርና ኢና እቲ ስራሕ ንሰርሕ ዘለና። ዝኣበየትና ወይ ከዓ ካብ ስራሕ ጠጠው ዝበልና ክሳብ ሕጂ የለን። ኩሎም እቶም ኣባላት ከዓኒ ኣብ ነንሕድ ናይ ምውርራስ ባህሊ ኣሎ፣ እቲ ፍቕሪ ኣሎ፣ እቲ ሓድነት ኣሎ። ንባዕሉ እቲ ዕድመ ኣብ ሓደ ክሊ ዕድመ ስለ ዘሎ፣ ቅነ እውን ኣሎ። ምኽንያቱ ቅዱስ ቅነ ስለ ዘሎ ንኩሉ ዝሃብካዮም ብሓላፍነት ተሰኪሞም ብሓላፍነት እዮም ዝሰርሑ። እዋ፣ ሕጂ ብድሆታት የለን ክብለካ ኣይክእልን እምበር፣ ኣብ ዝኾነ ይኹን ስራሕ ወይ ኣብ ዓለም ንባዕላ ብድሆታት እያ። ነቲ ብድሆታት ንኽትሰግር ዘሎ ምንቅስቓስ ወይ ንዕኡ ንምስጋር እትገብሮ ንጥፈታት እዩ እቲ ዝለዓለ። ስለዚ ንሕና መጀመርያ ኣነ ኣብዚ ገዛ እዚ ክመጽእ ከለኹ፣ እዚ ትካላት እዚ ወይ እዘን ማሽናት እዚኣተን ጸኒሐናን እየን። ገለ ማሽናት ጸኒሐን፣ ገለ ኸኣ ኣነ ምስ መጻእኩ ዝኣተዋ ማሽናት ኣለዋ ማለት እዩ። ሕጂ፣ ብኡ መሰረት እቲ ዘጋጥም ብድሆታት ዝኾነ ሓደ ከጋጥመና ዝኽእል ብድሆታት ኢለ ኣሎ ኢለ ኣይኣምንን እየ፣ ብፍላይ ኣብዚ ሰዓት እዚ። ምኽንያቱ ምልከታ ኣጥሪና ኢና፣ ነተን ማሽናት ከም ድላይና መሊኽናየን ኢና፣ ፈሊጥናየን ኢና ምሉእ ብምሉእ። ስለዚ ምስቲ ዘሎ ሃገራዊ ኣገልግሎት፣ ምስቶም ዝጸንሑና ኣብዚ ቅድመይ ዝጸንሑ ክኢላታትን ምስኣቶም እንዳተረዳዳእና ነዚ ደረጃ እዚ ክንበጽሕ ክኢልና ማለት እዩ። ፕላስ ካብቲ ሓላፊ ጀሚርካ እውን ነቲ ዘድሊ ነገራት ንምምላእ ድሕር ዘይብል ብምዃኑ ኣብ ጉዳያትና ዋላ ሓንቲ ጸገማት ኣጓኒፈና ኣሎ ክብል ኣይክእልን እየ ማለት እዩ። እዚ ትካል ንጠለባት ናይዛ ሃገር ናይ ብሓቂ ክሳብ ሕጂ ብዝገብሮ ዘሎ ጽቡቕ ጠለባት ኣማሊኡ እየ ድብል። ዳርጋ ኣብ ሙሉእ ዞባ ናይ ኤርትራ ዘይበጽሖ የለን ካብዚ ፍርያት እዚ። ኣብዚ ስራሕ እዚ ከኣኒ ክሳብ ብሰለስተ ሽፍቲ፣ ማለት ኣብ ሸሸሞንተ ሰዓት ን24 ሰዓታት ንሰርሓሉ እዋናት ኣሎ። ነዚ ክንገብር ከለና ከኣ ነቲ ጠለባት ንምምላእ ክሳብ ዝኾነ ወላ ሓንቲ ዝጎድል የብሉን ኢለ ድሓስብ። እሊ ፈረ ለሀለ ዐነድር ለበዝሐ ምኑ ዲብ ወራታት መስኖ ሐርስ ለልውዕል ሰበት ቱ፣ ዲብ እሊ ኢቱን ለሀለ ኤታን ዐባይ መሻርዕ ሐርስ ወእብ መስኖ ለገብእ ወራታት እተይ እግል ልዕቤ ወኤረትርያ እብ ነብራ ርሓ እግል ትቅደር ለሰዴ መሻርዕ ሰበት ገብአ፣ ደሚሮም ያግን ወዐቅሎም ርዮሕ ዲብ እንቱ ከድሞ ክምሰል ሀለው መልሀትጎ። እወ፣ ብጣዕሚ ዘሐጉሰካ እዩ። ምኽንያቱ ከም ዝበልካዮ እዚአን በቶም ከም እቶም ቅድሜና ዝነበሩ ወይ መጀመርታ ምሰን ዝነበሩ ከም ዘዕለሉና ወይ ከም ዝነገሩና ብኢጣልያውያን እየን ተሰሪተን። ግን እሳቶም ካብኦም ተማሂሮም ሕጂ በቃ ጠቕላላ ተሪእኻዮስ ብናትና ዓቕሚ ኢና ንካየድ ዘለና። ዝኾነ ወጻእተኛ ሰብ የብልናን ኣብዚ። እቲ ቅድሜና ዝነበሩ ኩሎም ክኢሎምንስ ንዓና ከማን ኣሰጋጊሮምልና እቲ ፍልጠት። እቲ ናይ እቲ መንእሰይ ተገዳስነትካ ኣዝዩ ዘሐጉሰካ እዩ። ንኽፈልጥ ኣዝዩ ዝጽዕር፣ ንእሽተይ ብምዃኑ ከኣ ቀልጢፉ ነቲ ስራሕ ንኽመልኮ ኣዝዩ ተገዳስነት ስለ ዘለዎ ቀልጢፍና መሊኽናዮ። ዳርጋ ሕጂ ዳርጋ ጸገም ዝበሃል የብልናን ኣብቲ ስራሕስ ዳርጋ ባዕልና ንኹሉ ነገር ንሽፍኖ ኢና ማለት እዩ። ሞያ ናይ ብሓቂ ኣብዚ ትካል እዚ ካብ ዝመጽእ ኣብ ውሽጢ 8 ዓመት ናይ ብሓቂ ዓቢ ሞያ እየ ኣጥርየ። ናይ ብሓቂ ጽቡቕ ሞያ ኢና ተማሂርና ኣብዚ። እቲ ትምህርቲ እውን ብምውርራስ ብብጻይነት ስለ ዝኾነ ዋላ ሓንቲ ትስከፈሉ ነገር የለን። ኣብ ውሽጢ 8 ዓመት ግን ናይ ብሓቂ ጽቡቕ ሞያ ኣጥርየ ኢለ እየ ዝሓስብ ኣብዚ ትካል እዚ። ብዙሕ ከሲበ። ብዓብዩ ልዕሊ ኩሉ ብዙሕ ክእለትን ብዙሕ ኣፍልጦን ዘለዎም ሰባት ረኺበ። ካልኣይ ኣብቲ ትካል እቲ ምምፀኤ፣ ኣብዚ ትካል እዚ ምምፀኤ ኣነ እውን ብዙሕ መኽሰባት፣ ምኽንያቱ ካልእ ትረፍ ቴክኒክ ይህን ይህን ተባሂልካ ካብቲ ሓደ ካብቲ ሓደ እናወረስካ እትሰርሖ ስራሕ ብዙሕ ናይ ሞያን ናይ ክእለትን መኽሰብ እዩ ዝህበካ። እንታይ ክብል ምደለኹስ፣ ሞያ ዘይብሉ ሰብ ዋላ ሓንቲ ነገር ክሰርሕ ኣይክእልን እዩ። ሞያ እንድሕር ደኣ ዘይብሉ ንኽነብር ወይ ንኽንቀሳቐስ ዘለዎ ተኽእሎታት እውን ሓጺር ክኸውን እዩ ማለት እዩ። ብፍላይ ኣብዚ ግዜ እዚ ኸዓ ሕጂ። እሊ ለትፈናተ አሽካል ወሪም ለልሰነዕ ዐነድር ሸቄ ለሀለ አላት ለትፈናተ አጅናስ ርሕብ ወሪም ለቡ ዲብ ገብእ፣ እግሉ ለልትጸበጠ አፍካክመ ዲብ እሊ መስነዕ እሊ ፈሬ። እብሊ ዐነድር እሊ ኤረትርያ ዲብ እሊ ምን ኢትሸቅዮ ወምን ካርጅ ምን ተመጽእ ምስል ለዐለት ዲቡ ናይ 21 ሰነት ሓለት እሊ ክዱም ለሀለ ወራታት ዐማር ወሐርስ ወትከደመ ገብእ ለልብል ሰኣል በሊስ ለአባም ለሐዜ። ኣነ ደኣ እሞ እቲ ምሳይ ዘሎ ብምሉእ ሃገራዊ ኣገልግሎት እዩ። ብጽፍሒ ዝሰርሕ ዘሎ፣ ብሓላፍነት ተሰኪሙ ዝሰርሕ ዘሎ፣ እዞም ክጠቕሶም ዝጸናሕኩ ብምሉኦም ሃገራዊ ኣገልግሎት እዮም። ብሃገር ደረጃ እንድሕር ዳ ርኢናዮ ግን፣ እቲ ሃገራዊ ኣገልግሎት ዝበሃል ኣብ ማሽነሪ ንሱ ኣሎ፣ ኣብ መራሕ መኪና ንሱ ኣሎ፣ ኣብ ዝተፈላለየ ኢንጂነር ንሱ ኣሎ፣ ኣብ ሳርቨይ ንሱ ኣሎ። ሃገራዊ ኣገልግሎት ዘይብሉ ትካል ይኹን ዋላ ምክልኻል የለን። ሃገራዊ ኣገልግሎት እቲ ዝለዓለ ንጥፈታት ናይዚ ሃገር ዘካይዶ ዘሎ እቲ ሓድሽ ወለዶ ሃገራዊ ኣገልግሎት እዩ። ሕራይ ናይዚ ትካል ክዛረብ ከለኹ፣ መጀመርታ እቲ ዝነበረኒ ካብ ሃገራዊ ኣገልግሎት ምስ ወዳእኩ ማለት እዩ፣ ከም ሃማሞስ ተማሂረ ወዲአ። ኣጌን ተወሳኺ ከም እንዳ ፕላስቲክ ማለት እዩ ተመዲበ ናብዚ መፅየ። ሕጂ እቲ ትካል ክሪኦ ከለኹ ተወሳኺ ሞያ እዩ ኮይኑ ንዓይ። ካልኣይ እቲ ናይዚ ኣገልግሎት ናይዚ ትካል ከዓ ልክዕ እዩ፣ ውፅኢታዊ እዩ። ቱቦ ከምዚ ካብ ካልእ ሃገር ኣቢልና ገለ ከምኡ ኢና ነፍሪ ነርና፣ ንጠልብ ነርና። ሕጂ ግን ኣብ ዓድና እሞ ከዓ ብናትና ደቂ ዓዲ ዜጋ ኮይንና ክንሰርሖስ ማራ ሕጉስ እየ ኣነ በዓል። شيء مفهوم. الحكومة من بداية التحرير، من بداية تقرير الخدمة الوطنية، كان لها أهداف معروفة ومعلومة لتنمية الشباب، وجعل الشباب أن يكون لهم دور فعال في بناء الوطن. እትሊ መስነዕ ለሀላ አላት ክለን እብ ኮምፒተራት ለሸቅያ ዲብ ገብአ፣ ዕልም ሶፍትዌር ወሀንደሰት ለጠልብ ምንማተን፣ እሎም ሽባን እሎም ምነ ቀደሞም ለጸንሐዎም ዲብ ደርሶ ወተጅርበት ዲብ ከምክሞ፣ ፈህሞም ዲብ ለዓቡ ወዲብ ወቅሎ ሸቁ ህለው። እዚኣተን ብቕዓት ስለ ዘድልየካ፣ ብቑዕ ዝኾነ መንእሰይ ከኣ መልሚልና ኢና። ንባዕሉ ክሳብ ሕጂ እውን ማሽናትና ኣይተፈተና። እቲ ንደልዮ ብቕዓት ኣይተፈተናን። ምኽንያቱ ከምቲ ንደልዮ ክንሰርሕ እንድሕር ዳ ኮይንና፣ ከምቲ ንደልዮ ከዓኒ ጠለባት ክኸይድ ክኽእል ኣሎ። እወ፣ ንሕና መጀመርታ ብፍላይ ኣነ ክመጽእ ከለኹ፣ ሓይለይ ቴሪ ጥራይ ነይሩ። ኣብዚ ምስ መጻኹ ግን ካብቶም ቅድመይ ዝነበሩ ኦፐሬተራት ብዙሕ ተማሂርና። ካብኦም ዝወረስናዮ ኸኣ ሕጂ ክንሰርሕ በቒዕና ዘለና። ብኦም ዝመሃሩና ኢና ኦፕሬት ክንገብረን ጀሚርና ዘለና እዘን ማሽናት ማለት እዩ። ናይ ብሓቂ ኣብዚ ዘለና መንእሰያት ኣብዚ ጻዕሪ እዚ ምስቲ ተበላሓትነት ዝበልካዮ ናይ ብሓቂ ጽቡቕ ኢኻ ትርኢ። ልዕሊ ዓቐን ኢኻ ትሕጎስ። ምኽንያቱ ትቐስን ኢኻ ከኣ እቲ ጽዒርካ ተፍርዮ ነገራት ባዕልኻ ክትሪኦ ከለኻ ከኣ ልዕሊ ዓቐን ሓጎስ እዩ ድመጸካ። ስለዚ ናይ ብሓቂ ጽቡቕ ሞያ ምድላብ ኣብቲ ኣስተምህሮ፣ ኣብቲ ትገብሮ ንጥፈታት፣ ኢቭን ባዕልኻ ተባላሒትካ ተጥርዮ ነገራት እውን ኣይሰኣንን እዩ። ናይ ብሓቂ ጽቡቕ ኢለ ድገልጾ። ኣባይ እኳ ክሳብ ሕጂ እንታይ ከሲባ ከይብል፣ ንብድሕሪ ሕጂ ንሃገር ንኸኸስብ ዳኣ እቲ ጻዕረይ እምበር፣ ንሃገር ክሳብ ሕጂ ኣኽሲበያ ድብል ታሽሙ ይብለን። ብመጠኑ ግን ክሳዕ እዚ ሕጂ ዘለኽዎ እዋን ነታ ሃገር እሳ ድሓተተትኒ ነገራት እንዳማላእኩ ርከብ ኣለኹ ማለት እዩ። እቲ ሃገር ትጠልቦ ነገራት ብዘይ ተጎላባነት፣ ብዘይ ድሕር ምሕር ንዕኡ እንዳማላእኩ ኣብ ውሽጢ ሃገረይ ኮፍ ኢለ ርከብ ኣለኹ ማለት እዩ። ብሙሉእ ንሕና ኢና ሰሪሕና ነቕርበሎም ዘለና። ኣብዚ ኸኣ ምስ ሚኒስትሪ ጥዕና፣ ምስ ምምሕዳር ዞባ፣ ምስ ንኡሳት ዞባታት ከኣ እቲ ዝለዓለ ሂን ምሂን እንዳተባሃልና ስራሕና ኢና ነሰላስል ዘለና። እትሊ ምድር ሕፉን ወጸሓይ ለኢትትቀደር ወኢትትከል ሞዳይ ከድሞ ለህለው ሸቃላ ምን ገብእ ወምኤምረት ዐዶም ለጠልቡ ምኖም እግል ለአትምሞ ወክም ግም መስኡልየቶም እግል ልርፍዖ ለዐቤት ዲብ ሽቁል ለአደርኮም ምርወት ክምሰል ተልሃድጎ። خريجي المدارس الفنية وخريجي الكليات عندما أتوا إلينا أتوا وهم لديهم الخبرة الدراسية. هذه الخبرة الدراسية مع هذه الخبرة العملية التي كانت موجودة في المصنع استطاعوا أن يتفاهموا، أن يكتسبوا الكثير من الخبرة العملية، وأن يكون لهم دور فعال في العمل في هذا المصنع، وكان لهم إيجابيات كثيرة لا تحصى. ጥረ ነገር ክመጽእ ከሎ ከምዚ እኽሊ ዓይነት እዩ ዝመጽእ። ምስ መጸ ኣብ ማሽን ክኣቱ ከሎ ግን ብከባቢ 2000 ክሳብ 2500 ዲግሪ ሴንቲግሬድ ረስኒ ሓሊፉ እዩ ኣብ ብሑቕ ዝቕየር ማለት እዩ። ልክዕ ኣብቲ ብሑቕ ተቐይሩ በታ ሞልድ ቅድሚት ክትወጽእ ከላ ግን እቲ ዘድልያ ቅርጺ ወይ እቲ ዘድልያ ዓይነት ርጉድን ካልእ መልክዓታን ሒዛ ናብ መዝሓሊ ክፍሊ፣ ኣብኡ ድማ እንደገና ሙሉእ ቅርጺ ንኽትሕዝ ናይ ቫኪዩም ሲስተም ኣሎ፣ ኩሊንግ ሲስተም ኣለዎ እቲ ባስካ። ኣብዚ ትካልና ዳርጋ ሰለስተ ማሽን እየን ዘለዋ። ናይ ቱቦታት ኣሎ፣ ድሪፕ ኢሪጌሽን ኣለና፣ ከምኡ እውን መዋሰቢታት ኣለና። እቲ ናቱ ስታንዳርድ ትሪኦ ኣለኻ ኣዝዩ ብሉጽ እዩ። ብጣዕሚ ምስቲ ናይ ዓለማዊ ደረጃ ዝወዳደር እዩ። ሕጂ ካብቲ ናይ ትራንስፖርት ድዩ፣ ካብ ደገ ንኸተምጽኦ ዘሎ ወጻኢታት ድዩ፣ ዓብዪ ጎደሎ ስለ እዚታት ዓብዪ ንሽፍኖ ስለ ዘለና፣ ኣዝዩ ኣገዳስን ኣዝዩ ዘርብሕን ኮይኑ ይስምዓኒ ንዓይ። ምኽንያቱ እቲ ናይ ወጻኢታት ካብ ደገ ኣምጺእኻ ተውጽኦ ናይ ወጻኢ ሸርፊ ኣሎ ዝሓተካ፣ እዚ ኩሉታት ብውሽጢ ዓዲ ክግበር ምኻሉ ኣዝዩ ዘሐጉሰካ እዩ። ሕበር ዲብ ገሙ፣ ለናቅሰት ዲብ ለአተሞ፣ ለአኬት ዲብ ለአሰኑ፣ ምን ሕድ ተጃርብ ዲብ ልትባደሎ ለትርኤ፣ እስዉ ምኤምራይ ወእስዉ ደረሳይ እግል ተአሌለ ስዱድ ቱ። ብምሉእ እቲ መኽዘንና፣ እቲ ቦታትና ወዲናስ ሓድሽ ፕሮዳክሽን ኢና ንመልእ ዘለና። ጠለባት ብዙሕ እዩ ዘለዎ። ኣብ ስራሕ እንተ መጺና ሰለስተ ሽፍቲ እየን ዘለዋ። 8 ሰዓት፣ 24 ሰዓት እዩ ዝሰርሕ። ምኽንያቱ ሓንሳብ ምስ ተሰራሕካዮ እቲ ሞተረ ኣይነቋርጽን ኢና። ብጣዕሚ ኣነ ሕጉስ እየ። ምኽንያቱ ከም ትብሎ ዘለኻ ኣብዚ ፈርዩ ክኸይድ ከሎ ኣብዚ ጽዒንና ክነፋንዎ ከለና ንኣብነት ከምዚ ናይ ሽቓቕ ተዋሂብና ዘሎ ሕጂ ኣብ መዓሉ ውዒሉ ተዳልዩ ኣሎ፣ ዝኸደ እውን ኣሎ። ከምኡ እውን እዚ ናይ ሕርሻ ኣሎ ዝኸደ፣ ከምኡ እውን ናይ ህንጻ እውን ተባሂሉ ሕጂ ብዙሕ ይኸይድ እዩ። ሕጂ እዚ ብጣዕሚ ኣነ ክሪኦ ከለኹ ብጣዕሚ እየ ዝሕጎስ። ምኽንያቱ ሰሪሐ ክብል እንድሕር ኮይነ እውን ኣብ ግብሪ እንተ ደኣ ርእየዮ በቃ ዕጉብ እየ። እሊ ህዬ ዲብ ኤረትርያ ሸቆል እግል ልሄርር ወግም ከም ግም ዲብ ልትከበት ወእት ሸቄ እቡ ገይስ ለሀላ አፍካር ወለመድ። ኣብዚ ፋብሪካ ፕላስቲክ ሞያ ዝቐሰምክዎ መጀመርያ ናተይ ፊልድ ናተይ ጀነራል ሞተር ፋጉሮ እየ ነይረ። ኣብዚ ግን ካብዞም ኣብዚ ዘለዉ ኣባላት ገዳይም ሓደስቲ፣ ንሕና ምስ መጻና ዝቐሰምክዎ ሞያ ካልኣይ ሞያ፣ ኣብቲ ርእሲ ሞያ ናተይ ተምሃርኮስ ካልኣይ ሞያ ቀሲመ ማለት እዩ። ሕጂ ኣብዚ ብዙሕ ኣሎ ዝቐሰምክዎ ማለት እዩ ካብዚ ዘሎ ትካል። ኩለን ኣብ ዘለዋ ሰለስተ ኣርባዕተ ዓይነት ማሽን ኣለዋ። ካብኣተን ግን፣ ኣብቲ ዝነበረኒ እንደገና ከኣ ካልኣይ ሞያ ኣጥርየ ኣለኹ ማለት እዩ። ከምዚ ትሪኦ ዘለኻ እዚ መዋሰቢታት በብዓይነቱ እዩ። ካብ ዝነኣሰ ስጋብ ዝዓበየ ኣለና። ብቕዓቱ እኳ ዝተሓለወ እዩ። ባዕልና ኢና ከኣ ንሰርሖ ኩሉ። ኣነ ኸኣ ከይረኣኹ ወይ ጨዳድ ወይ ነዃል እንተለዎ ኣይቅበሎምን እየ። በቲ ዘሎ ጥዑይ ርእየ እየ ዝቕበል። እዚ ትሪኦ ዘለኻ ኩሉ ኸኣ ጥዑይ እዩ፣ ብቑዕ እዩ ኸኣ። ብጣዕሚ ዓቢ እዩ። ከም ዝበልካዮ ኣብ ናይ ሕርሻዊ ክፋላት ድዩ፣ ኣብ ናይ ህንጻዊ መስርሓት ድዩ፣ ኩሉ እዚ ናትና ፍርያት ኣዝዩ ኣገዳሲ ነገር እዩ። ሕጂ፣ እታ ሃገርና ከኣ ካብ ሕጂ ንንዮ ኣዝያ ናይ ስራሕ ዕድላት ይኽፈት ስለ ዘሎ፣ እዚ ናትና ናይ ቱቦታት ፍርያትና ከኣ ኣዝዩ ተጠላብን ኣዝዩ ኣገዳስን ነገር ክኸውን እዩ ማለት እዩ። ነዚ ንምምላእ ከኣ ብዝከኣለና ጻዕሪ ነቲ ጠለባት ንኽነማልእ ከይተሓለልና ክንሰርሕ ድልዋት ኢና። እት ዎሮ ወቃይ እንዴ ተአሰራ ናይ ብዕዳም እግሎም ከስስ እንዴ ቤላ ለበጥር አዳም አለቡ። ክል ዎሮከ ወቃዩ ኩሉ ለአወቄ ወእብሊ ህዬ አምር ኩሉ ለህሌ እግሉ ወእግል ዝያድ ከስብ ምኑ። እዚ እንሪኦ ዘለና ፋብሪካ ወይ እዚ ዘለኹዎ ቦታ፣ እዚ ዘለኹዎ ክፍሊ ሰለስተ ዓይነት ቱቦታት የፍሪ። እቲ ሰለስተ ዓይነት ንብሎ ዘለና በቲ ቲክነሱ ዝፈላለ ናይ 6 ባር፣ ናይ 10 ባር፣ ናይ 16 ባር ኢልና እንፈልዮም ማለት እዩ። ኣብዚኣቶም ኣብ ነፍሲ ወከፎም 17 ዓይነት ቱቦታት ኣለዎም። ኣብ ነፍሲ ወከፍ 17 ዓይነት ቱቦ የፍሪ ኣሎ። ናይ 6 ባር 17 ዓይነት እዩ። ናይ 10 ባር እውን ከምኡ፣ ናይ 16 ባር ድማ ከምኡ ኣለና ማለት እዩ። ሕጂ እቲ ዝመጽእ ቱቦታት ካብ መጀመርትኡ ኣብቲ ድሕሪት ወይ ኣብታ መጀመርያ እንሪኣ ኣባላት ኣብ ቦኽራ ይመልእዋ። ካብኣ ኣትሒዛ ግን እታ ማሽን በቲ ዝሃብካያ ፕሮግራም ወይ በቲ ክትሰርሖ ዘለዋ መንገዲ እተመልኣቶ ፕሮግራም ናታ ተጻዕነቶ፣ ብኡ ከኣ እቲ መስርሓ ትቕጽል። እዚ ጠለባት እዚ፣ ብዓይኒ ብመንጽር ሸርፊ ካብ ደገ ከተምጽኦ እንድሕር ደኣ ኾንካ ከቢድ እዩ። ብብዝሒ ይኹን ብገል ክተምጽኦ እንድሕር ደኣ ኾንካ ማራ ከቢድ ስለ ዝኾነ፣ ኣብዚ ግን ነቲ ጥረ ነገር ኣምጺኻ፣ ኣብዚ ሰሪሕኻ፣ ኣብዚ ኣፍሪኻ ንህንጻ ሃገር ክተውዕሎ ግን እቲ ዝበለጸ ኢለ ስለ ዝሓስብ። እዚ ትካልና 24 ሰዓት ዝሰርሕ፣ ኣብ ሰለስተ ሽፍት ማለት እዩ። ሓንቲ ሽፍት 8 ሰዓት ማለት እዩ። ዘድሊ ጠለባት ከኣ ኣብ ምምላእ ንርከብ። እቲ ከም ዝበልኩኻ ኩሉ ኣብዚ ስራሕና ዘሎ ዳርጋ ኩሉ መንእሰይ እዩ። ትሕቲ 30 እዩ ተበልኩኻ ኣይጋንን እየ። ኩሉ ዝበዝሑ ሰብስ መንእሰይ እዩ ዘሎ። ንስራሕ ከኣ ኣዝዩ ንጡፍን ኣብ ስራሕ ኣዝዩ ዘሐጉሰካን ነገር እዩ። ብዝመጽእ ጠለባት ከኣ ኣብ ግዜኡን ኣብቲ ዝተባህሎ ግዜን ንኽንሰርሖ ኣየጸግመናን እዩ። ኩሉ ሰብ ድሉው እዩ ዘሎ። ወላ ቅድሚ ሕጂ እውን ከምኡ እዩ ነይሩ ስራሕና ማለት እዩ። እትሊ መስነዕ እሊ ለሀለ አላት እብ ክለ ቀድሮቱ ካድመ ምን ገብእ ምን ኤረትርያ ወኬን እንዴ ተዐዳ፣ ዕምለት ካርጅ እግል ለአምጽእ ለቀድር፣ ሐዳይስ አግማም ህዬ በክት ሽቅል ለፈቴሕ እግሎም ቱ። እወ፣ ኣብዚ ስጋብ ሕጂ ኣነ ካብ ዝመጽእ 3 ዓመት ገይረ ኣለኹ። ኩሉ ነገር ኣብዚ ዘጋጠመና ብልሽት ብዓቕምና ብናትና ምብልሓት እዩ ዝካየድ ዘሎ። መብዛሕትኡ ከኣ ኣብቲ ናይ ኮምፒውተራይዝ እኳ ደሓን ዝኾነ ማስ ብዙሕ ብልሽት ኣየጋጠመኒ። ኣብቲ ናይ ሜካኒካል ስራሕ ኣብኡ እዩ እቲ ዝያዳ ብልሽት ዘጋጥም። ኣብኡ ከኣ በቲ ናትና ውሽጣዊ ዓቕምና ንፈትሖ ንኽእል ኣለና ማለት ተባላሒትና፣ ምስቲ ቁሩብ ናይ ትምህርቲ ክሳይ ዘለና ኣብዚ ከኣ በቲ ንሳቶም ዝመሃሩና ናይ ተመክሮ ብዝዓቕምናስ ባዕልና ኢና ንፈትሖ ዘለና እቲ ጸገማት ማለት እዩ። 10 ዓመት ከ ቀሊል ኣይኮነን። ቀሊል ስለ ዘይኮነ ኩሉ ተወሃሂድና እዩ። እታ ንሶም ዝገብራ እታ ማሽን ምውላዕ እያ ቁሩብ ትጠፍኣና እምበር ትተርፈና ነገር ዋላ ሓንቲ የላን። ንፉዓት እዮም፣ ናይ ብሓቂ ንፉዓት እዮም። ደኺምና ኣይብሉን እዮም። ግዙኣት እዮም፣ ናይ ብሓቂ ናይ ስራሕ ሰብ እዮም። ክሳብ እዚ ሕጂ ሃይ ኣነ ከምዚ ዝሰርሕን እየ፣ ኣነ ከምዚ ኣይገብርን እየ ዝብል የለን። ስሩሓት እዮም፣ ውፉያት እዮም። ፍድል ቀደም 10 ሰነት ለትኤተነ ኤታን ሽቅል መስናዕ ፕላስቲክ ባጽዕ፣ ዮም ዲብ ኩሉ አቃሊም ምዱድ ለህለ መሻርዕ ሐርስ እብ ለዐነድር ልሸቄ ህለ። ኣነ በዚ ወገነይ ነዚ ከምዚ ናተይ ዕድል ንኽረኽቡ እቶም ዘይረኸቡ ብጣዕሚ ኣነ ዝጽበየሎም ዝምነየሎም ማለት እዩ። رسالتي لشباب الوطن هي رسالة واضحة، أن يكونوا صبورون وأن يروا ما فعله أخوانهم من الجنود القدامى والدفعات القديمة التي شاركت في إفشال الحملة الوطنية، وأن يكونوا جادين في المشاريع الوطنية التي ستأتي من الآن. ኣነ እንታይ ይብል መሲልካ፣ መንግስቲ እቲ ናቱ ዓቕሚ ማለትሲ ነቲ ተምሃራይ፣ ነቲ መንእሰይ ኣምሂርዎ እዩ። እቲ ናይ መንግስቲ ግቡኣት ተገይሩ እዩ ማለት እዩ። ሕጂ እንታይ ይተርፈና? እቲ ተምሃርናዮ ኣብ ስራሕ ብግብሪ ብዘይ ተጓላብነት ሰሪሕና ንጻማ መንግስቲ ንምኽፋል፣ ሃገርና ንምምዕባል ክንሰርሕ እየ ዝላበዎ ንኹሉ ሰብ። ኣነ ንመንእሰያት ክብሎም ዝኽእል ነገር እንድሕር ደኣ ሃልዩ፣ መንእሰያት ተምሃሩ እየ ክብል ዝኽእል። ኣብ ዘለኹሞ ከኣ በቲ ሞያ ደልቡ እየ ክብል ዝኽእል። ኣብ ዘለኻዮ ቦታ ነቲ ሞያ ነኺስካ ምውጻእ ማለት፣ ናይ ብሓቂ ትምህርቲ ምጥራይ ማለት ዓቢ ነገር እዩ። ስለዚ ኣብ ትምህርትን ኣብ ከምዚ ዓይነት ሞያታትን ጌርኩም ንሃገርኩም ምብርካት እዚ ዝዓበየ ቅሳነት ሩፍታ ኢለ እየ ዝሓስቦ። እዚ መንእሰይ እዚ ክሳብ ሕጂ ሃገር ኣብ ምክልኻል ይኹን ሃገር ኣብ ምህናጽ ገለን ኣካላቱ ዝጎደለ፣ ገለን ደሙ ጥራይ ዝኸዓወ እውን ብዙሕ ክህልወና እዩ። ስለዚ ነዚ ሞጎስ ይሰማዕካ እብሎ ኣነ፣ ክብርን ሞጎስን ይሰማዕካ። ምኽንያቱ እሱ እንተዘይህሉ እታ ሃገር ምሃለወት ዶ ዝብል ሕቶ ከልዕለ ማለት እዩ። እታ ሕቶ እቲኣ ከኣኒ ኣይምሃለወትን ኢለ ጥራሕ መሊሰ ባዕለይ ክዛዝማ። ደቂ መን እዮም? ኣሕዋት መን ስለ ዝኾነ እዮም እሞ ዘይወርሱ? ካልእ ቅያታት ዝሰርሑ እኮ እዮም። ነዚ ኩሉ ቅያታትን ገላትን ገለመለን ግን ናይ ኣያታቶም፣ ናይ ኣቦታቶም፣ ናይ ኣሕዋቶም፣ ናይ ኣዴታቶም ባህሊ ስለ ዝጸንሐ፣ ሕጂ ከኣኒ ንኩሉ ወሪሶም ገላትን ገለመለ ከኣኒ እቲ ዝለዓለ ስራሕ ካብዚ ገዛና ተበጊስና ስጋዕ ዝለዓለ ናይ ኩሉ እንድሕር ርኢናዮሲ ንሳቶም እዮም ዘለዉ። እሊ ገሌ ምነ ምን ባጽዕ ዲብ እንክር ምውዳቅ ጸሓይ ጋድሞታት ኤረትርየ ገብእ ለሀለ መሻሬዕ ምዱድ ለሀለ ዐነድር ቱ።